ሰላም ንዓኻትኩም ይኹን ዝኸበርኩም ሰዓብቲ ውህደት ሜድያ፣ ከመይ ቀኒኹም? ሎሚ 7 ሓምለ ናይ 2021 እዩ። ኣርእስቲ ዜና ብምፍላም ናብ ዝርዝራቱ ክወስደኩም ተዳልየ ዘለኹ ኣቕራቢ ናይዚ መደብ ሳሙኤል ሓጎሴ። ሰናይ ምክትታል። ፓርላማ ሽወደን ስቴፋን ሎቨን ብጸቢብ ድምፂ ዳግማይ መራሒ እታ ሃገር ክኸውን መዚዝዎ። ኣምነስቲ ኢንተርናሽናል ሽወደን ተውፅኦ ዘላ ሕጊ ስደተኛታት ዘይፍትሓዊ ክትብል ብትሪ ኮኒንዎ። 500 ድኳናት ኩፕ ዳግማይ ክኽፈታ ምዃነን ተገሊጹ። ኣብ መንጎ ዞባታት ሽወደን ናይ ምትሕግጋዝ መንፈስ ይዓቢ ከም ዘሎ ተገሊጹ። ፓርላማ ሽወደን ስቴፋን ሎቨን ብጸቢብ ድምፂ ዳግማይ መራሒ እታ ሃገር ክኸውን መዚዝዎ። መራሒ ናይ ሰልፊ ሶሻል ዲሞክራት ዝኾነ ስቴፋን ሎቨን ሎሚ ብጸቢብ ድምፂ ዳግማይ ብምሕራዩ ነታ ሃገር ክመርሓ ምዃኑ ተገሊጹ። እዚ ናብ ስቱድዮና ኣብ ምእታውና ዝወፅእ ዜና ዝገለጸት ሬድዮ ሽወደን፣ እቲ ባይቶ ሎሚ ረቡዕ ድሕሪ ቀትሪ ኣብ ዝገበሮ ናይ ምርጫ ድምፂ እቲ መጋባእያ ዳግማይ ክሕረ ከም ዝመርጾ ተሓቢሩ። ብመሰረት እቲ ምርጫ ሎቨን ካብ ደገፍቱ 116 ድምፂ ክረክብ ከሎ 173 ተቃዊሞምዎ። ኣብ ሕጊ ዓንቀጽ ሽወደን ሰፊሩ ከም ዘሎ ሕሩይ ሓደ መራሒ ተቐባልነት ዘይረክብ 175 ምስ ዝነጽግዎ እዩ። ይኹን ዳ እምበር ዳግማይ ዝተመርጸ መራሒ ቅድሚኡ ብዙሓት በዳህቲ ነገራት ተደርዲሮም ከም ዘለዉ ፖለቲከኛታት ይትንትኑ ክትብል ሬድዮ ሽወደን ትዛረብ። ኣምነስቲ ኢንተርናሽናል ሽወደን ተውፅኦ ዘላ ሕጊ ስደተኛታት ዘይፍትሓዊ ክትብል ብትሪ ኮኒና። ሕጋዊት ኣማኻሪት ናይ ኣምነስቲ ኢንተርናሽናል ኣብ ሽወደን ዝኾነት ማዳሊን ሰይሊዝ ኣብ ሽወደን ብፍላይ ስደተኛታት ዝንደፍ ዘሎ ሕጊ ኣዝዩ ከም ዝሕዘና ገሊጻ። እዚ ሽወደን ተውፅኦ ዘላ ሕጊ ንስደተኛታት ተስፋ ዘቆርጽን ናብ ሽወደን ዕቑባ ክሓቱ ንዝደልዩ ስደተኛታት ሞራሎም ዝሰብርን ምዃኑ ድማ ገሊጻ። ብመሰረት እቲ 22 ሰነ ተነዲፉ ዘሎ ሕጊ ሽወደን ድሕሪ ደጊም ዝኾነ ናብ ሽወደን ዝኣቱ ስደተኛ ግዝያዊ እምበር ነባሪ ማለት ፐርማነንት ቲልስቶን ክረክብ ከም ዘይክእል ተሪር ሕጊ ከም ዝነደቡ ይፍለጥ። ብመሰረት እዚ ሓድሽ ሕጊ ሓተቲ ዕቑባ ሽወደን መንበሪ ገዛን ብኢኮኖሚካዊ መዳይ እውን ርእሶም ምኽኣል ክግደዱ ምዃኖም ይሕበር። ይኹን ዳ እምበር እዚ ሓድሽ ሕጊ ኣዝዩ ኣህላኽን በዳህን ምዃኑ ስደተኛታት ብወገኖም ይገልጹ። 500 ድኳናት ኩፕ ዳግማይ ይኽፈታ። ካብ ዝሓለፈ ዓርቢ ኣትሒዘን ተዓጽየን ዝጸንሓ ኣስታት 800 ዝኾና ድኳናት ትካል ኩፕ 500 ካብኣተን ሎሚ ክፈታ ምዃነን እቲ ትካል ኣብ ዘውፅኦ ጋዜጣዊ መግለጺ ሓቢሩ። ረቪል ዝተሰመየ ኣብ ራሻ ዝመደበሩ ጉጅለ ሃከርስ ንስርዓት ካሳ ናይቲ ትካል ብምዕጻዉ ካብቲ ትካል ዘይተኣደነ መጠብ ገንዘብ ክሓትት ከም ዝጸንሐ ይፍለጥ። ይኹን ዳ እምበር እቲ ትካል ዓማዊሉ ገንዘብ ክኸፍልሉ ዝኽእሉ ካልእ ኣማራጺታት ብምትእትታው ድኳናቱ ዳግማይ ክኽፈታ ምዃኑ ሓቢሩ ዘሎ። ናይ ሳይበር መጥቃዕትታት ኣዝዩ ልሙድ እንዳኾነ ኣብ ዝኸደሉ ዘሎ እዋን ተቓልዖ ትካላት ሽወደን ንኸምዚ ዓይነት ሓደጋታት ልዑል ምዃኑ ይሕበር። ኣብ መንጎ ዞባታት ሽወደን ምትሕግጋዝ መንፈስ ይዓቢ ከም ዘሎ ተገሊጹ። ኣብ እዋን ምስፍሕፋሕ ለበዳ ኮሮና ቫይረስ ክካየድ ተወጢኑ ዝነበረ ብዙሕ ሕክምናዊ ምርመራታትን መጥባሕትታትን ክስረዝ ብምግዳዱ ኣብ ክፍሊ ኣገልግሎት ጥዕና ዓቢ ሃጓፍ ክፈጥር ክኢሉ እዩ። ነዝን ካልእ ተጽዕኖታትን ክፍሊ ጥዕና ንምቕናስ ከኣ ኣብ መንጎ ዝተፈላለዩ ዞባታት ሽወደን ምትሕግጋዝ ይጅምር ከም ዘሎን እተን ዞባታት ቅሩባት ምህላወን ከም ዝሓበራ ሬድዮ ሽወደን ገሊጻ። ኦርቶፔድያን ናይ ዓይኒ ኦፕሬሽንን ክልተ ካብቶም እተን ዞባታት ተሓጋጊዘን ክሰርሓሉ ዝኽእላ መዳያት ምዃኑ ምምሕዳር ዞባን ሃገርን ሽወደን ይጠቅስ። ጀነራል ዳይሬክተር ክፍሊ ጥዕናን ክንክንን ዝኾነ ሼያል ኤቨርሰን ብወገኑ እዚ ምትሕግጋዝ እዚ ህጹጽ ሕክምናዊ ኣገልግሎት ክንህብ ዘኽእለናን ኣገዳስን ክስርሓሉን ዘለዎን ተበግሶ እዩ ክብል ተሰሚዑ። ፓስፖርት ሽወደን ሻድሻይ ዝበለጸ ፓስፖርት ተባሂሉ። ፓስፖርት ሽወደን ብደረጃ ዓለም እቲ ሻድሻይ ዝበለጸ ፓስፖርት ምዃኑ ሄንሊስ ዝተሰመየ ትካል ንዓመት 2021 ኣመልኪቱ ኣብ ዘውፅኦ ጸብጻብ ገሊጹ። እቲ ፓስፖርት ናይ ሓንቲ ሃገር ናብ ክንደይ ኣብተን 193 ዝኾና ሃገራት ዓለም ናይ ብዘይ ቪዛ ዝእተወሉ ዝኽእለካ ዝብል ነገር መሰረት ምግባር እዩ ነቲ ተርታ ኣውፂእዎ። ብመሰረት ናይዚ ከዓ እቲ ቀዳማይ ዝበለጸ ፓስፖርት ናብ ኩለን ሃገር ዓለም ብዘይ ቪዛ ክትኣትወሉ እትኽእል ፓስፖርት ሃገር ጃፓን ምዃኑ እቲ ትካል ኣብ ጸብጻቡ ኣስፊርዎ። እቲ ካልኣይን ሳልሳይን ደረጃ ብሃገረ ሲንጋፖርን ደቡብ ኮርያን ጀርመንን ክባሕት እንከሎ፣ እቲ ናይ 188 ሃገራት ዓለም ዘእቱ ፓስፖርት ሽወደን ከዓ ምስ ካልኦት ሃገራት ኣወዳዲርካ ሻድሻይ ደረጃ ሒዙ ይርከብ። ዝኸበርኩም ተዓዘብቲ፣ ጎኒ ጎኒ እዚ ኣገዳሲ ዜናና ተወሳኺ ሓፀርቲ ዜና ነቕርበሉ ሰዓት ኣኺሉ ኣሎ። ኣይተርሕቑ። ኣብ ስቶክሆልም 13 ሰባት ኣብ ውሽጢ 6 ወርሒ ብጥይት ከም ዝሞቱ ተገሊጹ። ኣብ ቀዳማይ ፍርቂ ናይ ዝሒዝናዮ ዘለና ዓመት ቁጽሪ ናይቲ ኣብ ከተማ ስቶክሆልም ዝተረኣየ ብጥይት ዝተኻየደ ፈተነ ቅትለት ከም ዝነከየን ቁጽሪ ናይቶም ዝሞቱ ሰባት ግን ከም ዝወሰኸ ፖሊስ ሽወደን ኣብ ዘውፅኦ ጸብጻብ ገሊጹ። ኣብዚ ናይ 6 ኣዋርሒ ዝኸውን ግዜ ኣብታ ከተማ 54 ብጥይት ናይ ተኹሲ ፍጻሜታት ከም ዘጋጠመ ክሕበር እንከሎ፣ እቶም ብጥይት ታሪሞም ዝተቐተሉ ሰባት ከኣ 13 ምዃኖም እቲ ጸብጻብ ገሊጹ። ኣብ ሽወደን እቲ ዝበዝሐ ጥይት ዝሓወሰ ገበናት ዝረኣየሉ ከተማ እታ ብቁጽሪ ህዝባውን ዝዓበየ ዝኾነት ከተማ ስቶክሆልም ምዃና ኣብ መዳይ ገበናት ምርምር ዝካየድ ማነ ገርል ምስ ጋዜጣ ዲኤን ኣብ ዝገበሮ ዝርርብ ገሊጹ። ዓባይ ብሪጣንያ ሕግታት ዕቑባ ዘኽርር እማመ ከም ተቕርብ ከም ዘላ ተገሊጹ። ዓባይ ብሪጣንያ ንዕቑባ ዝምልከት ሕግታት ንምኽራር ዝእምት እማመ ኣቕሪባ ከም ዘላ ዝተፈላለዩ ማዕከናት ዜና ዓለም ገሊጸን። ብመሰረት ናይቲ ዝቐረበ እማመ፣ እቶም ኣብታ ሃገር ዕቑባ ዝሓቱ ሰባት ጉዳዮም ተራእዩ መልሲ ክሳብ ዝወሃቦም ኣብ ካልእ ሳልሰይቲ ሃገር ተዓቂቦም ከም ዝጸንሑ ብምግባር ዝብል ከም ዝርከቦ ይግለጽ። ብዘይካዚ እቲ እማመ ዝተነጽጉ ዜጋታትን ምቕባል ዝኣበያ ሃገራትን ቪዛ ከም ዘይወሃበን ምግባርን ቀዋሚ መንበሪ ፍቓድ ከኣ ነቶም ናብታ ሃገር ብሕጋዊ መገዲ ዝኣተዉ ሰባት ጥራይ ክወሃብ ዝብልን ዝሓሸ ምዃኑን ይንገር። ዝቐረበ እማመ ኣብ ክፍለ ቀውዒ ናይዚ ዓመት ኣብ ባይታ ንኽትዕ ክወርድ ምዃኑ እኳ ዝፍለጥ እንተኾነ፣ ድሮ በተን ኣብታ ሃገር ዝነጥፉ ከም ኣምነስቲ ዝኣመሰላ ሰብኣዊ ውድባት መንፈስ ሰብኣውነት ዘይብሉ እማመ ተባሂሉ ተነቒፉ ከም ዘሎ ይግለጽ። ዝኸበርኩም ሰማዕትና፣ ንሎሚ ንዓኹም ዝበልናዮም ትሕዝቶ ዜናና ኣብዚ ክንዛዘም ኢና። ናይ ወትሩ ለበዋና እዚ ዜናዊ ስራሓትና ንብዙሓት ሰባት ክሕግዝ ስለ ዝኽእል ሼር ምግባር ኣይንሰልኪ። ኣብ ዩቲዩብ፣ ፌስቡክ፣ ኢንስታግራም፣ ቲክቶክ እውን ኣለና። ኣናጽ ርእይቶኹም ዝጽበ ኢሜይልና እዚ ዝስዕብ እዩ። ብዝተረፈ ኩላትኩም ሰናይ ቅነ ብምባል ኣብ ዝቕጽል ክሳብ ንራኸብ ደሓን ኩኑ ንብል። ሰላም።